ኦኬ፣ ቮልቮ መጀመርታ ኩሉ ኣውትሳይድ ኩሉ ቸክ ጌርካ ምስ መጸኻ፣ ኦይል ናይ ኢንጂን ኦይል በዚ ቅድሚት እዩ፣ ነቲ ካቢን ትኸፍቶ። ኦይል ቸክ ጌርካ፣ ማይካ ኩሉ ቸክ ጌርካ፣ ድኾነ ታየር ዝተሃርመ ወይ እውን ድኾነ ዳሜጅ ዘለዎ ቸክ ጌርካ፣ ዝኾነ ሊንክ ዝገበረ ኦይል ብታሕቲ ቸክ ጌርካ ምስ ኣተኻ፣ ነቲ ባትሪ ኣይዞሌትድ ድኾነ ቅድሚኡ ቅድሚ ምእታውካ በዚ ታሕቲ ኣላ፣ እዚ ነዚኣ ባትሪ እዚኣ ትውልዓ ኢንጂን ከም ዝሰርሕ። ድሕሪኡ ናብ ኢንጂን ምስ ኣተኻ ኮድ ክሓተካ እዩ። ኮድ ናይዚኣ ምስ ኣእተኻ ድሓን እያ ዘላ። 1161 ሃዋርስ እያ ከይዳ ዘላ። ኣነ 200 ሃዋርስ እየ ተረኪበያ። ኩሉ ግዜ ኣብ ቮልቮ ጊር እንድሕር ኣትዩ ኣሎ ኣይትሰኣልካን እዩ። ኣብ ድኾነ ዋላ መኪና እውን ኣትዩ ተሎ ኣይትሰኣልካን እዩ። ቸክ ትገብሮ። ሕጂ ተሲኣትለይ ኣላ። ናይ ኣምፐር ላይት፣ ናይ ብላዕሊ ዘላ የሎው ኣምፐር ላይት እዚኣ እያ። ክሊክ ትውልዓ። ናይ እዚ ፓርኪንግ፣ እዚ ኢንጂን እዩ፣ ጊር እዩ። እዚ ናይ ስኪፕ ኣፕ፣ ኣፕ ክገብሮ ተኾይነ ንድሕሪት ክመልሶ ኣለኒ። ዳውን ክገብሮ ተኾይነ ኸዓ ንቕድሚት ክደፍኦ ኣለኒ። እዚኣ ናይ ግሪስ፣ እቲ ኣብ ታሕቲ ከርእየኩም እየ። እቲ ግሪስ ፓምፕ እንድሕር ምልእቲ ኣላ፣ እዚኣ ግሪስ ኣውቶማቲክ ሲስተም ከዓ እዚ ኣውቶማቲክ ግሪስ ሲስተም እዩ እዚ። እዚኣ እንድሕር ግሪስ ጎዲላ ወይ ተኾይና፣ እዚኣ ሬድ ደላ፣ እዚ ኣብዚ ሬድ እዩ የርእየኒ ማለት እዩ። እዚኣ ሕጂ ግሪን ኣላ፣ ምልእቲ ኣላ ማለት እዩ። እዚ ናይ ኢመርጀንሲ እዩ። እዚ እንድሕር ኣብቲ ናተይ ቸር ሂት ትደልየ ነዚ ክውልዖ ክእል እየ። እዚ ስቶፕ እዩ። ስቶፕ ከዓ፣ ስቶፕ ክገብር ከለኹ ቅድሚ ድሕሪ 2 ደቂቕ ከም ትጠፍእ ገይረ እንድሕር ከይደ፣ መፍትሐ ኣውፅኤያ እንተኸይደ፣ እዚ በዚ ስቶፕ ኮይና ኣላ ማለት እዩ። ድሕሪ ክልተ፣ ዋላ መፍትሒ ኣውፂእካዮ ኣለኻ ኣይጠፍእን እዩ ኢንጂን፣ ድሕሪ 2 ደቂቕ ሴት ኣፕ ዝገበርዎ ማለት እዩ። እዚ ናይ ሚረር እዩ። ሚረር ዝዓቢ እዚ ብቕድሚ ዘሎ በዚ ኣጃስት ክንገብሮ ንኽእል ኢና፣ ራይት ሌፍት። እዚ ናይ ላይት እዩ። እዚ ናይ ፋን እዩ፣ ናይ ሂት። ሬድ ተደሊኻ ናብዚ፣ ሆት ተደሊኻ ንላዕሊ ትገብሮ፣ ኮልድ ተደሊኻ ከዓ ንታሕቲ ጌርካ። እዚ ናይ ፋን ማለት እዩ። እዚ ናብቲ ትደልዮ፣ ዊንዶው ተደሊኻ ናባኻ ክመጽእ ተደሊኻ ትገብሮ ማለት እዩ። እዚኣ ትመስል። እዚ ስቲሪንግ ከዓ ንላዕልን ንታሕትን ከተብሎ ተደሊኻ በዚ ተንቀሳቕሶ። ማይ ስፕሬይ ክትገብር ተደሊኻ እዚ ንውሽጢ ደፊእኻ ከም ትንቀሳቐስ ትገብሮ። ወተር ስፕሬይ ናብ እንድሕር ደሊኻ ዋይፕ ክትገብር ተደሊኻ ማለት እዩ። እዚ ላይት በዚ ኩሉ ከም ናይ መኪና እዩ፣ ዋላ ሓንቲ ዝተፈልያ ነገር የብላን። ከምዚኣ ትመስል። የቐንየለይ ደቂ ኤረይ፣ ብሩኽ መዓልቲ። ካሜራ ናይ ድሕሪት እዚ ይሪኦ ሪቨርስ ክገብር ከለኹ ብዙሕ ሓጋዚ እዩ። እዚኣ ናይ ቮልቮ ግሪስ ቦክስ እዚኣ እያ። ነዚኣ ግሪስ ኣብዚ በዚኣ ፓምፕ ጌርና ንመልኣ ማለት እዩ። ምስ መልአት፣ ከባቢ ሓደ ወርሒ ሓንሳእ መሊእኻ ሓደ ወርሒ ተጽንሓካ እያ። ባዕሉ ብኣውቶማቲክ እዩ ንኹሉ ግሪስ ድገብረሉ። እዚኣ ጥራሕ ምምላእ እያ ናትካ ስራሕ። እንድሕር ኩሉ ኣውቶማቲክ ዝሰርሕ ኮይኑ ማለት እዩ። ሓደሽ ስለ ዝኾነ እዚኣ ጥራሕ እያ ድመልኣ። ግሪስ እንድሕር ነቒፁ ብጣዕሚ ክስታይ እዩ፣ ወላ ንክሰባበር እውን ተሓፃዊ ንኽእል እዩ። ኩሉ ግዜ ግሪስ ክትገብሮ ኣለካ። ንዓኻ ጥዑም፣ ነታ መኪና እውን ፅቡቕ፣ ነታ ማሽን እውን ፅቡቕ ማለት እዩ። እዚአን ቮልቮ እየን፣ ብጣዕሚ ብጣዕሚ ሓያላት እየን። ካብዘን ከምዚኣ ADT ዘለዋ እዚአን ዝሓሻ ዝበለፃ እዚአን እየን ዘለዋ ማለት እዩ ቮልቮ። ኩሉ ግዜ ስራሕ ምስ ወዳእኻ እዚ ዲስኮኔክት ክትገብሮ ኣለካ፣ ባትሪ ኣይሰርሕን እዩ ማለት እዩ። ከምኡ እዩ እዚ እውን ኤቭሪ ደይ ኣይዞሌትድ ትኸውን ኣላ ማለት እዩ። ናይ ትራንስሚሽን ኦይል ኣብዚ ውሽጢ ኣሎ። ናይ ዊንድስክሪን ዋተር ስፕሬይ ከዓ ኣብዚ ነዚ ትኸፍቶ ማለት እዩ። ከፊትካ ራዲያቶር ትራንስሚሽን ኦይል ቸክ ትገብሮ ዝስሕብካ ኣብ ጽሑፍ ክትሪኦ ትኽእል ኢኻ። ምሉእ እዩ ዘሎ። ሕጂ ሰርች ገይረ ኤቭሪ ዋንስ ኤ ዊክ ገብሮ። ዘይቲ እንድሕር ደሊኻ በዚ ቶፕ ኣፕ ትገብሮ። እዚ ናይ ዊንድስክሪን ኦይል እዩ፣ ዊንድስክሪን ዋተር ክሊነር ማለት እዩ። በዚ ቶፕ ኣፕ ትገብሮ። ባትሪ ብዚ ደሎ፣ ባትሪ ብዚ ኣሎ። ናይ ግሪስ ፓምፕ ገለ ብዙ ክተቐምጦ ትኽእል ኢኻ። ሩለር እውን ድራይቭ ገብሬ ኦፕሬት ገብሬ ማለት እዩ። ሩለር፣ ናይ ሩለር ቲኬት A31 እዩ። ዝኾነ እንድሕር A31 ኣለካ፣ ዋላ እዚአን ካብ ደለወን ይኹን ዋላ ካብ ደይብለን ኦፕሬት ክትገብረን ትኽእል ኢኻ። ADT ሩለር እንድሕር ኣለካ ጽቡቕ ኦፖርቹኒቲ እዩ። ምኽንያቱ ሓደ ሓደ ግዜ ታይም ኤንድ ሃፍ ክትክፈል ትኽእል ኢኻ። ኣብ ሓደ ሳይት ከዓ ካብ ክልተ ኦፕሬተር ሙሉእ መዓልቲ ሩለር ኦፕሬት ኣይትገብርን ኢኻ። ምኽንያቱ ዓቢ ሳይት ከም ዘለናዮ ተኾይኑ ኣርባዕተ ሩለር ኦፕሬተርን 13 ADT ኦፕሬተርን ሓሙሽተ ዲገር ኦፕሬተር፣ ኣርባዕተ ከዓ ዶዘር ኦፕሬተር ኣለውና ማለት እዩ። ክልተ ከዓ ትራክተር ኦፕሬተር ኣብ ዘለዉ ማለት እዩ። ዝሓለፈ ዓመት ግን 25 ADT ኦፕሬተር፣ ሸውዓተ ሩለር ኦፕሬተር፣ ከምኡ ከዓ ከባቢ ሸሞንተ ዶዘር፣ ሸሞንተ ከዓ ዲገር ኦፕሬተር ነይሮምና ማለት እዩ። ሕጂ ግን ካፓ ጥራሕ እዮም ዘለዉ ማለት እዩ። ብዚ ዳርጋ ወዲእና ኢና። እዚ ማውንቴን እዚ ተሰሪሑ ኣሎ። ልክዕ ኣርባዕተ ማውንቴን ሰሪሕና ኣለና። እስካብ 18 ሜተር ንላዕሊ፣ ብታሕቲ ከዓ ካብ ቢሎው ግራውንድ 5 ሜተር ኩዒትናዮ ቅድም። ሶ እቲ ቶፕ ሶይል፣ ሳብ ሶይል ዝበሃል፣ ቶፕ ሶይል ንበይኑ፣ ሳብ ሶይል ድሕሪኡ ከዓ እቲ ሰርድ ፓርት ከዓ እሱ ብጀሚርና ማለት እዩ። ነቲ ናይ ሓመድ ፓርትታት ኣብ ሰለስተ ክፈል ማለት እዩ። ሕጂ እዚ ወዲእና ኣለና። ብድሕሪኡ ኮምፖስት ገይሮም ሳዕሪ ክበቁል ክጅምር እዩ። ሳዕሪ ክዘርኡሉ እዮም። ከምዚ ንሪኦ ዘለና ግሪን እዚ ከምዚ ግሪን ዝኸውን እዩ ማለት እዩ። ብጣዕሚ እዚ ጽቡቕ ፎሬስት ኣሎ ኣብዚ። ቅድሚ ሕጂ ኣብዚ ከብቲ ነይረን፣ ኣብዚ ጥቓና እውን ሆርስ ኣለዉ። እዚ ነቲ ላንድሎርድ ክወሃብ እዩ ዝበሃል ዘሎ ካብ ዝመጽእ ዓመት። ነቲ ካብቲ ታነል ዝተዃዕተ ሓመድ ሴቭ ንምግባር ሶይል ማኔጅመንት እዮም ኢሎም እዮም ኣብዚ ክሳይ ገይሮሞ ዘለዉ። እቲ ኤርያስ ኣግፊሖሞ ማለት እዩ። ማውንት ጎቦታት ኣብ እንዳሰርሑ ነተን ከብትስ ጽቡቕ ናይ ሳዕሪ ቦታ ክኾነለን እዩ ሕጂ ማለት እዩ። ካልኣይ ዝሓለፈ ቅድሚ ኣርባዕተ ወርሒ ናይ ፋሚሊ ታይም ነይሩና። ኣነ ግን ኣጋጣሚ ፋሚሊ ነስመራ ከይዶም ስለ ዝነበሩ ኣየምጻኽዎምን፣ ኣነ ጥራሕ መጽየ። ኩሎም ኣብዚ ዘለዉ ዝሰርሑ ብምልኦም ፋሚሊኦም ኣምጺኦም ጽቡቕ ውዒሎም። ብሕጂ እውን ክህሉ ይኽእል እዩ። ግሪን ምስ ኮነ ሕጂ ሓንቲ ከምዚ ኣብዚ ቅድመይ ትርእይዋ ዘለኹም እዚኣ ንእሽተይ፣ ኣብ ስእሊ ንእሽተይ ሓጺር መስል እምበር ዓቢ እዩ። ከባቢ 17 ሜተር እያ እዚኣ። ናይ ሪሳይክል ኣብዚ ጥቓና ዘለዉ እዮም ማለት እዩ። ናይ ካልእ ሳይት እያ። ምስ ተሰርሐስ ከምዚ ኣብ ዓዲ እንግሊዝ ብዙሕ ጎቦታት ስለ ዘየለ፣ እዚ ክትሪኦ ከለኻስ እቲ መሬት ላንድስኬፕስ ብጣዕሚ እዩ ጽቡቕ ድኸውን። ከምዚ ናይ ቱሪስት፣ ናይ መዘናግዒ ቦታ እዮም ክገብርዎ ድልዮም ዘለዉ። እዚ እቲ ሳዕሪ ዝበቆሎ ከዓ ዓጺዶም ንከብቲ ወስድዎ ማለት እዩ። እዚኣ ዘለናያ ሕጂ 3 ሜተር ተሪፍዋ ኣሎ። ከምዚ ይመስል። የቐንየለይ።